ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ብሓይሊ ቃላት ካብ ስራሕ ኣልቦ ናብ ሃብታም ዝተቐየረት። ቅድሚ 3 ዓመት ኣብ ስደት እናተቐመጥኩ ካብ ስራሕ ተባሪረ ስራሕ ኣልቦ ኮይነ ነበርኩ። ኣብ ቅዛነት ተሸሚመ ዝገብሮ ጠፊኡኒ። ሰባት ብዛዕባ ሞያይ ክሓቱኒ እንከለዉ ንመልሲ ዝኸውን ቃላት ኣይነበረንን። ኣታዊ ዘይብሉ ሰብ ምዃን ንኣእምሮይ መሊኡ ጭንቀት፣ ፍርሒ ዝብሉ ዛዕባታት ወሪሮምኒ ነበሩ። ዝኸሰረትን ዕንርትን ኮንኩ። ንነብሰይ ስራሕ ኣልቦ ዝብል ሽም ሂበ ቃንዛ ፈጢረላ። ካብዚ ዝሓልፍ ዝገብሮ ነገር ይረኣየኒ ነበረን። ቃንዛ ዝመልኦ ጽልሙት ዝመልኣኒ ሰብ። ስራሕ ኣልቦ ዝገጥሞ ዝነበርኩ ብርቱዕ ሽግር ጥራይ ኣይኮነን እቲ ጸገም። እቲ ጸገም ነብሰይ ገይረ ወሰድክዎ። በቃ እቲ ጸገም ኣነ እየ በልኩ። ስራሕ ዘይብላ ሽግርቲ ሰብ። ኩልና ኣብ ህይወት እነቐምጦ ትጽቢት ኣብ ገዛእ ርእስናን ካልኦትን ኣብ ናይ ገዛእ ርእስና ዘለና ስርዓተ እምነትን ብምምርኳስ ንናይ ህይወት ተመክሮ ብናይ ገዛእ ርእስና መነጽር ብምምልካት እዩ። ንገለ ሰባት ስራሕ ኣልቦ ምዃን ተራ ሓቂ እዩ። ጽቡቕ ኣይኮነ፣ ሕማቕ ኣይኮነ፣ ወይ እውን ንቡር ኣይኮነ፣ ዘይንቡር ኣይኮነን። በቃ ተራ ክስተት። ንዓይ ግን ኣሉታዊ ስምብራት ዝገድፍ ጽኑዕ ሓበሬታ። ኣብዛ ዓለም ንነብስና ዝወሃባ ክብሪ በቲ ንምንባር እናዓዮ ዕዮ እዩ። ኣብ ከምዚ መምዘኒ ዘቐመጠት ዓለም ስራሕ ኣልቦ ምዃን ማለት ድማ ሙሉእ ብሙሉእ ውድቀት ገይረ ወሰድክዎ። ግን ንዋይን ዲዮር ምስጋና ይኹኖ። ናብዚ ሎሚ ዘለኽዎ ደረጃ ክበጽሕ ኣኽኢሉኒ። ኣመለኻኽታይ ብምቕያር ዝተፈለየ ብርሃን ክርኢ ገይሩኒ። ቃላቱ ክሳዕ ሕጂ ኣይርስዖምን እየ። ቃል ብቓለይ ዝወጾ ኣብቲ ዝገብሮ ዝነበረ ቃለ መጠየቕ፣ እቲ እንኮ ዘለካ ጸገም ኣብ እምነትካ ዘሎ ጸገም እዩ። ኣብ ነገራት ዘለካ ኣጠማምታ እንተቐይርካ፣ እቲ ንስኻ ትርእዮ ይቕየር። እዚ ቃል እዩ። ቃላቱ ኣብ ውሽጠይ ኮይኑ እዩ ዘቃልሕ። ልክዕ ከም መስታ በርቂ ንጸላም ብብርሃን ዝቐዱ ቃላቱ ንምዉት መንፈሰይ ኣበራቢሩ ተመክሮይ ከም ዝቕየር ገይሩኒ። ካብታ ንነገራት ብዝተፈለየ ኩርናዕ ኮይነ ክጥምት ኣብ ዝፈተንኩሉ ኩሉ ነገር ተቐይሩ። ስራሕ ኣልቦ እትብል ቃል ካብ መዝገብ ቃላተይ ብምሕካኽ ብኻልእ ኣበራታዒ ቃል ክትክኣ ወሰንኩ። ኣነ ሃዳኒ ስራሕ እየ። ኣነ ንዝበለጸ ዕድል ስራሕ ዝደሊ እየ። ኣነ ካልእ ሞያ ንምርካብ ኣብ ጉዕዞ ዘለኹ እየ ብዝብል ቃላት ተካእክዋ። እቶም ብናይ ምጥፋእ መንነት ክብረት ኣልቦነትን ዓሲልዎም ዝነበሩ ብስጭትን ሓዘንን ብበርሃው ዝበለ ተኽእሎታትን ሓድሽ ናይ ምጅማር ተገዳስነትን ተስፋን ተተክኡ። ኣመለኻኽታይን ንተመክሮይ ዝህቦ ዝነበርኩ ናይ ቃላት መግለጽን ብምቕያር ኣብ ነብሰይ ዘርእዮ ዝነበርኩ ናይ ጎዳእቲ ወይ ግዳይ ስምዒት ኣጥፋእክዎ። ደጊም ወሪድኒ ዝነበረ ተጽዕኖ ኣጥፋእክዎ። ሓይሊ ተሰማዓኒ። ሃንደበት ናይቲ ወሪዱኒ ዝነበረ ኩነታት ዝሓሸ ወይ ዝበርሀ ክፋሉ ተረኣየኒ። ኣብቲ ብስራሕ ጽምድቲ ዝነበርኩሉ ግዜ ዕላማይ ንምጭባጥን ግዴታይ ንምምላእን ወትሩ ኣብ ጉያ ኦቨርታይም ምስራሕ ትሕዝቲ ነይረ። በዚ ምኽንያት ድማ ግዜ ንኽረክብ ይምነ ነበርኩ። ስራሕ ኣልቦ ምስ ኮንኩ ድማ ዝተረፍረፈ ግዜ ረኸብኩ። ግን ህይወት ፍትሓዊት ኣይኮነትን በልኩ። እዚ ግን ጌጋ እዩ። ግዜ ይምለስን እዩ። ግን ኣብ ዓለም እቲ ዝበለጸ ግዜ ምዃኑ በሪሁለይ። ልክዕ ዝጠፍአ ግዜ ኣይምለስን እዩ። ኣብቂዑ ወይ ኣኽቲሙ ዝበሃል ነገር የለን። ህይወት ክሳዕ ዘላ ምንባር መስርሕ እዩ። በዚ መሰረት ድማ ብቕዕትን ደጋፊትን በዓልቲ ቤት ክኸውን ወሰንኩ። ከምኡ እውን ዓለም ምችእትን ብልጽትን ንምግባራ ምስ ከም ናተይ ባህጊ ዘለዎ ክዓዪ ዓቢ ሕልሚ ሰኣልኩ። ድሕሪ ናይ 1 ዓመት ልምምድን ስልጠናን ድማ ናይ ኣሰልጣኒት ሰርቲፊኬት ወሰድኩ። ሎሚ ጉልቡት ምርቓ ከም ዘሎ ፈሊጠ እየ። ስራሕ ኣልቦ ምዃን ድኻም ኣይኮነን። እንታይ ደኣ ካልእ ዕድል ከም ዘሎ ዘርኢ ኣጋጣሚ፣ ሞያዊ ዕቤት ንምኩንጻፍ ዘኽእል ዕድል፣ ካብ ዜሮ ተበጊስካ ናብ ኩርባ ክትሓኩር ወይ ሓድሽ ልምዲ ከተጥሪ ዘኽእል ኣጋጣሚ። ብዝኾነ ነገር ምውዳቕ ውዱቕ ከም ዘይገብረኒ ተማሂረ እየ። ምኽንያቱ ኣነ ውድቕቲ ስለ ዘይኮንኩ። ብዘይ ስራሕ ምትራፍ ተመክሮ እምበር ኣነ ክሳዕ ዘይፈቐድኩ መግለጺየይ ወይ ክብረይ ዘየጉድል ምዃኑ ተረዲኤ እየ። ዋይን ዲየር ኣነ ሰብ እምበር ማሽን ከም ዘይኮንኩ ነጊሩኒ እዩ። ርኢኹም፣ ንሕና እንሓስቦ ሓሳብን እንዛረቦ ቃላትን ብርቱዕ ሓይሊ ኣለዎም። ቃላት ጸዓት ኣለዎም። እቲ ናቶም ምንብድባድ ድማ ኣብ ስምዒትና፣ ኣብ ሓሳባትናን ልዑል ጽልዋ ይፈጥር። ከሐይለና ወይ ትሕቲ ባይታ ከእትወና ይኽእል። ሓደ ልምምድ ክትገብሩ ክዕድመኩም። ብዛዕባ ሓደ ኩነታት ሕሰቡ። እቲ ኩነታት ሽግር ወይ ጸገም ይበሉ። ኣእምሮኹም በዚ ጉዳይ ሕዝዎ። ኣብ ኣካላትኩም እንታይ ይስምዓኩም ኣሎ? ሕጂ ልክዕ ተመሳሳሊ ኩነታት ሕሰቡ። ነቲ ጉዳይ ሓደ ዛዕባ ወይ ኣርእስቲ ብምባል ግለጽዎ። በዚ ሓሳብ ኣእምሮኹም ቃንይዎ፣ ንዕኡ ድማ ኣንጸባርቑ። ከመይ ፈኺሱኩም? ምስቲ ቅድሚኡ ዝነበረ ፍልልይ እንታይ ተዓዚብኩም? ወላ ሓንቲ ኣይገበርኩምን። ነቲ ጸገም ወይ ሽግር ዝብል ማለት ከቢድ ሰኸም ዝፈጥር ብዛዕባ ወይ ኣርእስቲ ዝብል ጥራይ ኢኹም ተኪእኩሞ። ኣርእስቲ ወይ ዛዕባ ዝብል ድማ ፍኹስ ኢልኩም ናብ መፍትሒ ዝብል ዛዕባ ሰጊርኩም። ቆልዓ ከለኹ ኣደይ ኣብ ቃላተይ ጥንቃቐ ክገብር ትመኽረኒ ነይራ። ብሓንቲ ቃል ሰብ ክንቀትል ወይ ከነድሕን ንኽእል ኢና ትብለኒ ነይራ። መልሓስ ዓጽሚ የብላን፣ ግን ዓጽሚ ትሰብር ዝብል ምስላ እውን ኣሎ። ኣብቲ ግዜ ቃላት ኣደይ ይርድኣኒ ኣይነበረን፣ ሕጂ ግን በርሃው ኢሉ ተራእዩኒ። ንድሕሪት ተመሊሰ ህይወተይ ክምልከቶ እንከለኹ፣ ብዙሕ እዋን ሓይለይ ብዝድምስሱ ቃላት ገይረ ንነብሰይ ይቐጽዓ ነይረ። ንፍዕቲ ከም ዘይኮንኩ ገይረ ንነብሰይ ይገልጻ ነይረ። ጌጋ ክገብር ከለኹ ውድቀተይ እዩ ኢለ ይገልጻ ነይረ። ንዓወተይ ኣፍልጦ ኣይህቦን ነይረ። ሓደ ነገር ፈቲነ ምስኳዕ ምስ ዝኣብየኒ፣ ኣነ ኣብዲ እየ። ኣነ ነዚ ኣይበቅዕን እየ። ኣነ ፈቲነ ኣይኮነለይን እዩ። ኣነ ብቕዕቲ ኣይኮንኩን። እዚ ኣብ ኣእምሮይ ዝድወል ዝነበረ ሓሳብ እዩ። ድሕሪ ዓመታት ግን ንሉዊስ ሃይ ምስጋና ይኹኖ ተቐይረ። ካብኣ ንነብሰይ እንታይ ክብላ ከም ዘለንን ነብሰ ተገዳስነትን ነብሰ ክብርን ብኸመይ ይሕዞም በሪሁለይ። ሉዊስ ሃይ ንነብስኺ ብዙሕ እዋን ነቒፍክያ፣ ግን ኣይሰራሕክን። ነብሰ ምምሕያሽ ክትገብሪ ፈቲንኪ፣ እንታይ ከም ዘጋጥም ድማ ትርእይዮ ኢላትኒ። ክርድኦ ዓወታት ወሲዱለይ። ድሕሪ ግዜ ግን እቲ ሓቂ በርሃው ኢሉ ተራእየኒ። ንነብሰይ ማዕረ ክንደይ ፍትሓዊት ከም ዘይነበርኩ ፈሊጠ። ምስ ካልእ ሰብ ከዕልል እንከለኹ መስኪን ርህርህቲ እየ ዝመስል። ንነብሰይ ግን ወትሩ የውድቓ። ልክዕ ከም መብዛሕትኡ ሰብ ኣብ ቅድሚ ሰብ ኣድናቒት፣ ኣኽባሪት፣ ፈቃር፣ ኣተባባዒት እየ። ንነብሰይ ግን ከምኡ ኣይነበርኩን። ኣብ ክንዲ ዘተባብዓ የነኣእሳ፣ ኣብ ክንዲ ዝንእዳ ይነቕፋ። እታ ንነብሰይ ምንእኣስ ዘቋረጽኩላ መዓልቲ ህይወተይ ክቕየር ተዓዚበ። ሳላ ከምኡ ዝገበርኩ ድማ እዚ ሎሚ ትርእይዎ ዘለኹም መንነተይ መጺኡ። ሎሚ ነብሰይ እቲ ክትኮኖ ዝኣመነት ከም እትኸውን ፈሊጠ። እንድሕር በላሕ እየ ወይ ሕማቕ እየ ክፍእቲ እየ እንተ ኢለ፣ ክውንነተይ ድማ ከምቲ ዝበልክዎ ይኸውን። ኩሉ ዛንታና በቲ ንብሎ፣ ዝስምዓና፣ እንሓስቦ፣ እነተግብሮ እዩ ቅርጺ ዝሕዝ። ኣነ ድኽመት ዝበሃል የብለይን። እንተ ደኣ ክዓብየሉ ዝኽእል ስፍራ እምበር ክሰርሕ ከም ዘለኒ ተፈሊጠ ብተወፋይነት ይሰርሕ። ክመሃር ተለኒ ድማ ብትግሃት ይመሃር። እምበኣር ንነብሰይ ኣይትኽእልን ኢኺ፣ ድኽምቲ ኢኺ፣ ሕማቕ ኢኺ፣ እዚ ዓቕምኺ ኣይኮነን፣ እዚ ንኻልኦት ዝተሓጽአ እዩ ኣይብላን። ድኻም ንእትብል ቃል ናይ ዕቤት ስፍራ ብእትብል ቃል ቀይረያ። ኣይክእሎን እየ ድማ ብኻልእ መንገዲ ዝከኣል እዩ ብዝብል ተኪኤዮ። እዞም ቃላት ሓይሊ ዝፈጥሩ እዮም። ልክዕ ከም ናይ ኩሉ ሰብ ህይወት ዝበሃል ጉዕዞ ኣለኒ። ኣብ ኩሉ ጉዕዞ ድማ ናይ ምምሃር ስፍራ ኣሎ። ቅድሚ ገለ መዓልታት ምስ በዓል ቤተይ ናብ ሜክሲኮ ተጓዒዝና ነይርና። ቋንቋ ስፓኛ ንኽርዳእ ንኽእል ኢና። እንተኾነ ካብ ክልቴና ሓደ እኳ ክዛረብ ዝኽእል ኣይነበረን። ነዚ ከም ድኻም ወይ ሕመቕ ክወስዶ ይኽእል ነይረ። ኣነ ግን ኣይመረጽክዎን። እዚ ሕመቕ ወይ ድኻም ዘይኮነ ናይ ዕቤት ስፍራ እዩ ኢለ። ክልቴና ሓድሽ ክእለት ነጥርየሉ፣ ፍልጠትና ነስፍሓሉ፣ ከም ውልቀ ሰባት እንዓየሉ መድረኽ። ድሮ ከማን ትምህርቲ ጀሚርና። መዓልታዊ እንጥቀመሎም ቃላት ሓይሊ ኣለዎም። ክድምስሱናን ከዕንዉናን ይኽእሉ፣ ወይ ድማ ዝምድና ምስ ገዛእ ርእስናን ሰባትን ክፈጥሩልና ይኽእሉ። ንገዛእ ርእስና እንዛረበሉ ቃላት ነብሰ ፍቕርን ነብሰ ዕቤትን እንፈጥረሉ ብሉጽ ጥበብ ወይ መንገዲ እዩ። ቋንቋ ንባህርና ቅርጺ የትሕዞ። ነብሲ ወከፍ እንጥቀመሎም ቃላት ድማ ኣብ ነብስና ዝተፈላለየ ትርጉም ዘለዎ ስብእና ይሃንጹ። እቲ እንጥቀመሉ ልክዕ ቃል ብልክዕ ኣዘራርባ ፍቕሪ፣ ገንዘብ፣ ክብረት የምጽኣልና። እቶም ኣሉታ ቃላት ወይ ድማ ቅኑዓት ቃላት ብዘይ ልክዕ ኣዘራርባ ንኣካልና የዕንዉ ጥራይ ዘይኮኑ፣ ንሃገራት እውን ኣብ ኲናት ከእትዉ ይኽእሉ። ስለዚ ሸቶና ክንጭብጥ፣ ሕልምታትና ክንሓፍስ ምስ እንደሊ፣ እንጥቀመሎም ቃላትና ብጥንቃቐ ክንመርጽ ኣለና። ምኽንያቱ ቃላትና ንኣእምሮና ናይ ምቕያር ዓቕሚ ስለ ዘለዎ። ስለዚ ዓቕምኹም ናይ ምድኻም ዓቕሚ ዘለዎ ቃል ኣለልዩ፣ ነዛ ቃል ድማ ብሓያል ቃል ተክእዋ። እዚ ናይታ ቅድሚ 3 ዓመት ካብ ዓዳ ተሰዲዳ ስራሕ ናይ ዘይነበራ ሳራ ፋቢን ጉዕዞ ህይወት እዩ። ሳራ ስራሕ ኣልቦ ኮይና ንነብሳ ብድኽምቲ ኣብ ትገልጸላ ህሞት ሓደ ምኽሪ ሰሚዓ። ቃላትና ኣተሓሳስባና ናይ ምልዋጥን ምቕራጽን ዓቕሚ ከም ዘለዎ። ነዛ ሓሳብ ኣብ ተግባር ከተውዕሎ ጀሚራ። ሎሚ ሳራ ካብ ስራሕ ኣልቦ ተሰጋጊራ ንምሕያል ደቂ ኣንስትዮ እትሰርሕ ኣሰልጣኒት፣ ጸሓፊት፣ ኣደ፣ ወሓለ በዓልቲ ቤት ክትከውን በቒዓ። ክቡራት ተኸታተልትና፣ ቃላትና ሓይሊ ኣለዎም። ከመይ ጌርና ቃላትና ብምቕያር ነብስና ከነዕቢ ንደሊ ዶ? ኣብ ዘለናዮ ሞያ ንነብስና ብምትብባዕ ዕቤት ክንጎናጸፍ ንብህግ ዶ? ኣብ ዘለናዮ ናይ ስደት ዓለም ነፍስና ኣማዕቢልና ህይወትናን ስድራናን ክንልውጥ ንምነ ዶ? ብርግጽ መልስና እወ ክኸውን እዩ። ነዚ ዝበሃግናዮ ክንጭብጥ ቃላትና ብምቕያር ነፍስና ንምዕባይ ዝሕግዙ ሸሞንተ ልምድታት ብዝብል ኣርእስቲ ዝተዳለወ መደብ ኣብዚ ቻነል ተኸታተሉ። ኣብ ቀጻሊ ክሳብ እንራኸብ ድማ ሰሰናዩ።